بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته. ትሕዝቶና ብዛዕባ ኣስተምህሮ ናይ ተውሒድ ናይ ዓቂዳ ኢና ንርኢ ዘለና። እቲ በጺሕናዮ ዘለና ድማ ካብተን أركان الإيمان الإيمان باليوم الآخر ድብል እዩ፣ ብመጨረሻ መዓልቲ ምእማን። ከምቲ ኩላትና ንፈልጦ ደጋጊምና እውን ድገለጽናዮ፣ ሰይድና ጅብሪል عليه السلام ናብ ረሱል صلى الله عليه وسلم መጺኡ أخبرني عن الإسلام عن الإيمان ኢሉ ሓቲትዎም። النبي عليه الصلاة والسلام ብዛዕባ ኢማን ምስ ሓተቶም እተን أركان الإيمان እተን ሽዱሽተ ንዐን እዮም ነጊሮሞ ማለት እየን። እዚኣተን أصول الإيمان መሰረት ናይ እምነት እየን። መሰረት ማለት ናይ እምነት ክንብል ከለና ኩሎም ቅድሚ ረሱል صلى الله عليه وسلم ድመጹ ኣንብያ እውን ካብ መጀመሪኦም ክሳብ መደምደምትኦም ነቢይና ሙሓመድ عليه الصلاة والسلام በዘን ሽዱሽተ እዚኣተን ደቂ ሰባት ንኸኣምኑ ይእዝዝዎም ነይሮም። الإيمان بالله وملائكته وكتبه ورسله፣ እዛ ሕጂ ንዛረበላ ዘለና ሓምሸይቲ፣ واليوم الآخر። يوم الآخر ማለት ናይ መጨረሻ መዓልቲ ምዃኑ ኣብቲ ዝሓለፈ ገሊጽና። እዚ መጨረሻ መዓልቲ እንታይ እዩ ዘሎ፣ እንታይ እዩ ዝርከብ እንተ ደኣ ኢልካ፣ البعث والحشر ዘለዎ ማለት እዩ። البعث ማለት ደቂ ሰባት ሞይቶም ነይሮም ካብ ቀብሮም ድትስእሉ መዓልቲ። والحشر ተሲኦም ድማኒ ኣብቲ رب العالمين ዝደለዮ ቦታ ዓቢ ሰፊሕ ዝኾነ ጎልጎል ከምታ ረቢ ዝኸለቆም ኮይኖም ደው ኢሎም ሕሳብ ዝገብሩሉ፣ ጸሓይ ኣብ ርእሲኦም ቀሪባ፣ ከከም ስርሖም ድማኒ እቲ ረሃጾም ያኒ ከዕለቕልቑ ከለዉ ብረሃጾም ገሊኡ ብርኩ በጽሕ፣ ገሊኡ ኣብ መዓንጡ በጽሕ፣ ገሊኡ ድማ ብረሃጹ ሽፈን፣ ከከም ስርሖም ጠጠው ዝብልሉ መዓልቲ እዚ ማሕሸር ይበሃል ማለት እዩ። ደቂ ሰባት ድሕሸሩሉ ኣብዚ መዓልቲ እዚ። الناس في المحشر በብዓይነቱ እዮም። ኣብ ሓደ ቦታ ትሪኦም ኣለኻ፣ ግን እቲ ሓደ ካብቲ ሓደ ዓብይ ሰማይን መሬትን ዝኾነ ፍልልይ ኣለዎም። ኣብዚ ማሕሸር እዚ فالكفار يكونون في ذل وهوان وحسرة። ኣብዚ ማሕሸር እዚ እቶም ከሓቲ ብረቢ سبحانه وتعالى ብተውሒድ ናቱ ዘይኣምኑ፣ ኣብ ሽርኪ ዘዕለብጡ ዝነበሩ፣ እዚኣቶም ኣብዚ መዓልቲ እዚ ذل ኣለዎም፣ ሕስረት ኣለዎም፣ هوان ዋጋ የብሎምን፣ وحسرة ከምኡ ድማኒ ጣዕሳ ዝመልኦም ኮይኖም፣ እዚ ኩሉ እዚ ጓሂ ዘለዎም ኮይኖም እዮም ዝእከቡ። ምኽንያቱ እዚ መዓልቲ እዚ ኣሎ ኢሎም ዘይኣምንሉ፣ እኳ ደኣ እቶም ሙስሊሚን እቶም ሙእሚኒን ዝኾኑ በዚ መዓልቲ እዚ ክፈርሑ ከለዉ፣ ንሳቶም ድማኒ ዝላገጹሉ መዓልቲ ኣብ ኣዱንያ ዝነበሩ፣ ሕጂ እዚ መዓልቲ እዚ፣ እዚ ዓይነት እዚ ሕስረትን ውርደትን ጣዕሳን ዝመልኦ መዓልቲ ኮይኖም ይእከቡ ማለት እዮም። حبط أعمالهم፣ ኩሉ ስራሓቶም ናትና እዩ ተቐባልነት ዘለዎ እንዳበሉ ብናታቶም በቲ ስርሖም ዝፋኸሩሉን ዝዕበዩን ዝነበሩ፣ حبط أعمالهم፣ ተቐባልነት ዘይብሉ ኮይኑ ተሪፉ። ምኽንያቱ ንዘይረቢ እዮም ሰሪሖሞ። ኩሉ ንዘይረቢ ዝሰራሕካዮ ዒባዳ ድኸመሉ፣ ልፍዓሉ፣ ድላይካ ግበረሉ፣ ጽባሕ ንጎ ተቐባልነት የብሉን። ምኽንያቱ رب العالمين خالق السماوات والأرض፣ ሰማይ ፈጢሩ፣ መሬት ፈጢሩ፣ ንዓኻ ፈጢሩ፣ እዚ ኩሉ እዚ ተንከባኺቡካ፣ ዒባዳ ክትገብር ከለኻ ናብ ኣላህ ክንዲ ዘቕርብዎ ናብ ዘይረቢ የውዕልዎ ስለ ዝነበሩ፣ حبط أعمالهم፣ ዓመል ናቶም ኩሉ ይባላሾ ማለት እዩ። متخاصمين فيما بينهم፣ ነንሕድሕዶም ድማ ንስኻባ ንስኻባ ኢሎም ይካሰሱ ማለት እዮም። يتبرأ كل واحد من الآخر፣ ንስኹም እባ ኣጥፊእኩምና፣ እዛ ናትና ቅንዕቲ እንዳበልኩም፣ ኣይትቕረብዎም ነዞም ሓቀኛታት እንዳበልኩም፣ ካብቲ መንገዲ ዝኣለኹምና፣ ካብቲ ቅኑዕ መንገዲ፣ ካብ صراط المستقيم፣ ንሳቶም እቶም ኣስላም ኣብ ቅኑዕ መንገዲ ኮይኖም፣ يا رب اهدنا الصراط المستقيم፣ ኣብዛ ቅንዕቲ መንገዲ ድማ ቀጥ ኣብለና እንዳበሉ ዝልምኑና ዝነበሩ መዓልቲ እንዳለመኑ ከለዉ፣ ንሕና ግን ኣብቲ ጥፍኣት ኮይና፣ ነዚኦም ጥፉኣት እዮም ንብል ኔርና፣ ንስኻትኩም ከኣ እወ ጥፉኣት እዮም ኢልኩም ድማ ሓቢርኩምና። ስለዚ ንስኻትኩም ኢኹም ብሓላፍነት ትሕተቱ ይብልዎም፣ እሶም ድማ ንሕና ኣይንሕተትን ኢና እንዳበልካ ነንሕድሕዶም يتبرأ كل واحد من الآخر፣ እቲ ሓደ ካብቲ ሓደ ኣይፋልካን እንዳበለ ነፍሱ ከድሕን ይደሊ ማለት እዩ። የቁሉ ልዋሒዱ ምንሁም፣ ኣብዚ መዓልቲ እዚ መዓልቲ ጸበባን ሽግርን ዝኾነ ካብቶም ኩፋር፣ ካብቶም ከሓድቲ እንታይ ይብል? ያ ለይተኒ ኩንቱ ቱራባ ይብል። ብኻባ ሓመድ ኮይነ ተዝተርፍ ይብል። ምኽንያቱ ረበል ዓለሚን እዚ መዓልቲ እዚ ነቶም ሰናይ ግብሪ ዝገበሩ ደቂ ሰባት በቲ ሰናዮም ኣብ ጀና የእትዎም፣ ነቶም ሰብ እከይ ከሓድቲ ዝነበሩ ድማ ኣብ ጀሃነም የእትዎም፣ ነተን እንስሳታት ድማ እታ ቀራን ነታ ጓዕማም ዝነበረት ኣብ ኣዱንያ ዝወግኣታ፣ ነታ ቀርኒ ዘይነበራ ጓዕማም ቀርኒ ይወጸላ፣ ነታ በዓልቲ ቀርኒ ድማ ጓዕማም ትኸውን፣ ከምታ ኣብ ኣዱንያ ዝበደለታ ከምኣ ገይራ ሕነኣ ምስ ፈደየት፣ ንጀናን ንጀሃነምን እንስሳታት ስለ ዘይኣትዉ፣ ኩኑ ቱራባ ይብሎም ረቢ፣ ናብ ሓመድ ተቀየሩ ብሎም፣ ሓመድ ኮይኖም ይተርፉ፣ ይውዳእ እቲ ናቶም ማለት እዩ። ነዚ ኩነታት ናይ እንስሳታት ምስ ረኣየ እቲ ከሓዲ እንታይ ይብል? ያ ለይተኒ ኩንቱ ቱራባ ይብል ማለት እዩ። ወኣማ ዑሳት ልሙእሚኒን ፈዩሲብሁም በላእ ወመሸቃ ብቀድሪ ذኑብህም። እቶም ሙእሚኒን ከለዉ፣ እምነት ከለዎም፣ ዘንብታት ደብዝሑ ዝነበሩ፣ ዘንብታት ዝነበሮም ድማ፣ ክንድታ ዘንቢ ዝገበርዋ ድማ ይሽገሩን ይጸበሙን እዚ መዓልቲ እዚ ማለት እዩ። ብቀድሪ ذኑብህም። ፈማኒዑ ዘካት ዩዓዘብ ብማሊሂ። እቲ ገንዘብ ረቢ ሂብዎ፣ እዚኤን ሓቂ ናይ መስኪን እየን እንከለዋ፣ ካብቲ ሓቂ ናይ መስኪን እንዳጉደለ ኣብ ናቱ ዘውዓለን፣ በዛ ማኒዕ ዘካት፣ ዘካት ዘይሃባ፣ ብኣ በዛ ገንዘቡ ድማ የውመል ቅያማ ይቕጻዕ። ወልሙተከቢሩን፣ እቶም መን ከማና እንዳበሉ ኣፎም መሊኦም ትሕትና ዘይነበሮም፣ ዕብየት ዝነበሮም፣ ዕቡያት ዝነበሩ ድማ ዩሕሸሩነ ኣምሳሊ ዘራ፣ ክንዲ ንእሽተይ ጻጸ ይኾኑ ማለት እዮም። የጣእሁም ናሱ ቢኣቕዳሚሂም፣ ሰባት ረረጊጾሞም ይሓልፉ፣ ብርእሲኦም ይሓልፉ ማለት እዮም። ምኽንያቱ በዱንያ ከለዉ እቲ ክብረት፣ እቲ ዕብየት ንረቢ ዝግባእ፣ ኣብቲ ክብረት ናይ ረቢ ዝማናጠሉ ዝነበሩ ሕጂ ሕሱራት ይኾኑ ማለት እዮም። ወሁናክ መን ላ ዩከሊሙሁ ላህ፣ ረበል ዓለሚን ቁሊሕ ዘይብሎም፣ ረበል ዓለሚን፣ ኣልሓምዱሊላህ። ወሁናክ መን ላ ዩከሊሙሁ ላህ፣ ረበል ዓለሚን ደይዛረቦም ቁሊሕ ዘይብሎም ኣለዉ። ወላ ዩዘኪሂ፣ በቲ ገበናቶም ደየንጽሆም ኣለዉ። ወላ የንዙሩ ኢለይሂ ሚስል ካትም ልዕልም፣ ቁሊሕ ዘይብሎም ረበል ዓለሚን ዘይሪኦም ድማኒ ፍልጠት እንከለዎ ፍልጠቱ ሓቢኡ፣ ነቲ ሓቂ ሓቢኡ ብሓሶት ዝጓዓዝ ዝነበረ፣ ነዚ ረበል ዓለሚን ቁሊሕ ኢሉ ኣይሪኦን ማለት እዩ። ወልመናን፣ ሂቡ፣ ሂብናኩም እንዲና እንዳበለ ሙሉእ መዓልቲ ንሰባት ከነኣእስ ዝኾነ፣ ሰደቃ የትባዑሃ ልኣዛ፣ ሂቡ መሊሱ ድማ እንዳኣዚ ዝኾነ፣ ወልሙስቢሉ ኢዛሪሂ፣ ብምሒር ትዕቢት ዝመልኦ ድማኒ ገፈፍ እንዳበለ ክዳውንቱ ዝጓዓዝ ዝነበረ ማለት እዩ። ወለዚ የሽተሪ ብየሚኒሂ ካዚበን፣ ክገዝእ እንከሎ ወይ ክሸይጥ እንከሎ ብረቢ እንዳመሓለ ናይ ሓሶት ገይሩ ድሽቅጥ ዝነበረ፣ ወሸይኹ ዛኒ፣ ዓብይ ከሎ ምርዑው እንከሎ ኣብ ዚና ዝወደቐ፣ ወልመሊኩ ልከዛብ፣ ንግስነት እንከለዎ ንኽሐሱ ዘገድዶ ዘይብሉ ሓሳዊ መራሒ ዝነበረ፣ ወልፈቂር ኣልሙስተክቢር፣ ሓንቲ ዘይብሉ ጥራይ እንከሎ ዝዕበይ ዝነበረ ድማኒ፣ ወልዓቅ ሊዋሊደይሂ፣ ንወለዱ ድብድል ድዕምጽ ዝነበረ፣ ወላዲቱ ኣብ ዝብጻሕ ኣብጺሓቶ፣ ወላዲኡ ኣብ ዝብጻሕ ኣብጺሕዎ ዝንዕቆም ዝነበረ፣ እዚ ድማኒ ረበል ዓለሚን ቁሊሕ ኢሉ ኣይሪኦን። ወልመርኣቱ ልሙተሸቢሃ ብርጃል፣ ጓል ኣንስተይቲ ክንሳ ከም ሰብኡት ትምሰል ዝነበረት፣ ሰብኣይ ክትከውን ትደሊ፣ ኩሉ ኩነታታ ንሰብኣይ፣ ያኒ፣ እቲ ሙተሸቢሃ ንሰብኣይ ትመስል ዝኾነት፣ ከምኡ ድማኒ ኣደዩስ፣ ጊራ ዘይብሉ፣ መሓርም ናቱ ካብ ሕማቕ ዘይኣሊ ዝነበረ፣ ወሁወ ለዚ ዩቂሩ ልኸበሱ ፊ ኣህሊ፣ ሕማቕ እንዳተገበረ ብስድሩ ወላ ሓንቲ ቅጭጭ ዘይብሎ ዝነበረ፣ እዚኣቶም ከማ ወረዳ ፊ ልኣሓዲስ ኣልከሲራ፣ ከምቲ ኣብ ብዙሕ ኣሓዲስ መጺኡ ዘሎ ረብል ዓለሚን ላ ዩዘኪህም ቁሊሕ ኢሉ እውን ኣይሪኦምን ማለት እዩ። ወልጋዲሩ ዩፍዳሑ የውመ ልቅያማ፣ ተንኮለኛ ኣማን ሂበኩም እየ እንዳበለ ንሰባት፣ ሰባት ኣሚኖሞ እንከለዉ ብእምነቱ ዝኽሕድ ዝነበረ፣ ኣሚኖም ኣማና ዝሃብዎ ኣማንኡ ዝጠልም ዝኾነ ኣብ ቅድሚ እዚ ኩሉ ህዝቢ እዚ፣ እዚ ጠላም ተባሂሉ ድማ ይፍዳሕ። ነስኣሉላህ ኣሰላማ። ወዙል ወጅሀይን፣ በዓል ክልተ ገጽ፣ ምስቶም ሓሰውቲ ምስኣቶም ይሕሱ፣ ምስቶም ሓቀኛታት ክረክብ ከሎ ከም ሓቀኛ ዝኸውን፣ የኩኑ ለሁ ሊሳናኒ ሚን ናር የውመ ልቅያማ፣ ክልተ መልሓስ ይህልዎ ኣብ የውመ ልቅያማ፣ ከማ ረዋሁ ኣቡ ዳውድ፣ ብክልተ መልሓሱ ድማ ይቕጻዕ፣ ከማ ሳሐት ቢዛሊከ ልኣሓዲስ። ወኣመ ልኣትቅያ ፈኢነሁም ላ የሕዝኑሁም ልፈዛዑ ልኣክበር፣ እቶም ፍርሒ ረቢ ዝነበሮም ግን እዚ መዓልቲ እዚ፣ እዚ ፈዛዑ ልኣክበር እዩ ዝበሃል፣ እዚ ናይ የውመ ልቅያማ ንዕኦም ኣየሰንብዶምን እዩ። ነቶም ሰብ እከይ ደኣ እዩ ደሰንብዶ እምበር ነዚ ኣየሰንብዶን እዩ። ወተተለቃሁም ልመላኢከቱ ቢልቡሽራ። ያ ሰላም! እዞም ሰብ ቁኑዓት መንገዶም ሒዞም እሩማት ዘይዕምፁ በታ ናይ ረቢ መንገዲ ዝኸዱን ትሕትና ዝነበሮምን ክብረት ናይ ወላዲ ዝፈልጡን ክነግዱ ከለዉ ብሓቂ፣ ክሽቅጡ ከለዉ ብሓቂ፣ መንገዲ ረቢ ድሓዙ ሰባት እዚኣቶም መላኢካ ይረኽብዎም። ኣብሽሩ ወተተለቃሁም ልመላኢከቱ ቢልቡሽራ፣ ነህልኩም እቲ ረቢ ዝወዓደኩም ኣሎ፣ ኣብሽሩ ኢኹም እንዳበሉ ይባሽርዎም ነቶም ሙእሚኒን። ወዩዚልሁም ላሁ ፊ ዚልህ፣ ኣብዚ ማሕሸር እዚ፣ ኣብዚ ሰብ ዓቕሉ ዝጸበሉ መዓልቲ ረበል ዓለሚን የጽልለሎም። ከማ ፊ ሓዲስ ሰብዓ ኣለዚነ ዩዚልሁም ላሁ ፊ ዚልህ፣ ከምቲ ሓዲስ ኣሎ፣ ሓዲስ ኣሰብዓ፣ ሸውዓተ ዓይነታት ኣለዉ ረበል ዓለሚን ደጽልሎም። ወለዚነ ዩነፊሱን ዓላ ኢኽዋንህም ወዩየሲሩነ ዓለይህም ወዩዒኑነሁም። ሰባት ክሽገሩ እንከለዉ ተንፊሰል ኩሩባት፣ ኣጆኻ ኣይትሸገር እንዳበሉ ነቲ ጸበባ ናይ ደቂ ሰባት ዘንፍሱሎም ዝነበሩ፣ ኣብዚ መዓልቲ ጸበባን መዓልቲ ሽግርን ድማ ረብል ዓለሚን የፍኩሰሎም፣ የግርሃሎም። ዩነፊሱ ላሁ ዓንሁም የውመ ልቅያማ፣ ኣብዛ መዓልቲ እዚኣ ጽንክርቲ ዝኾነት፣ ተሸግር ዝኾነት ረብል ዓለሚን የፍኩሰሎም። ወዩየሲሩ ዓለይህም ወዩዒኑሁም፣ ረብል ዓለሚን እኳ ደኣ የፍኩሰሎምን የግርሃሎምን ማለት እዩ። ወመን ኻፈ ላሁ ፊ ዱንያ ኣመነሁ የውመ ልቅያማ፣ ኣብዚ ኣዱንያ እንከሎ ንረቢ ዝፈርሕ ዝነበረ፣ ብፍርሒ ዝጓዓዝ ዝነበረ፣ ኣበይ ይኸውን ቦታይ? ኣብ ጀና ድየ? እንታይ እዩ? ረቢ ክቕፍረለይ ድዩ ኣይቕፍረለይን ድዩ? ወላ ሰሪሑ እውን፣ ወላ ተሰዲቑ እውን፣ ኣብ ሻቕላ ዝነበረ ሰብ፣ ሻቕላ ስለ ዝነበሮ ኣብ ኣዱንያ ብፍርሒ ረቢ ስለ ዝነበሮ፣ ኣብ የውም ኣልቅያማ ድማ ረበል ዓለሚን ኣማን ይህቦ ማለት እዩ። ምኽንያቱ ክልተ ፍርሒ ክልተ ኣማን የለን። ኣብ ኣዱንያ ብኣማን ወላ ሓንቲ ዘይግድሾ ዝነበረ፣ ዝመጸ ይምጻእ ወላ ሓንቲ ዕጅብ ዘይብሎ ዝነበረ፣ ናይ የውም ኣልቅያማ ክዝከር ከሎ ኣይዓጅቦ፣ ጀናን ጀሃነምን ክዝከር እንከሎ ወላ ሓንቲ ፍርሒ ዘይነበሮ፣ ኣብ ኣዱንያ ፍርሒ ስለ ዘይነበሮ ኣብ ኣኼራ ክፈርሕ እዩ። ፍርሕን ራዕድን ክኣትዎ እዩ ማለት እዩ። ኣብ ኣዱንያ እንከሎ ረቢ ክዝከር እንከሎ፣ ጀና ክዝከር እንከሎ ድፈርሕ፣ ዝበኪ፣ ድቃስ ዝስእን፣ እንታይ ክንከውን ናይ የውም ኣልቅያማ ኢሉ ፍርሒ ዝነበሮ ድማ ኣብዚ ዱንያ እዚ ረበል ዓለሚን ኣብቲ ናይ ኣኼራ ድማ ኣማን ይህቦ ማለት እዩ። ስለዚ ኣብ ኣዱንያ ብፍርሒ ዝተጓዓዘ የውም ኣልቅያማ ኣማን ይረክብ። ኣብ ኣዱንያ ብትዕቢትን መን ከማናን ንሕናን ኢና እንዳበለ ድማ ወላ ሓንቲ ፍርሒ ዘይነበሮ ድማ እዚ ድማ የውም ኣልቅያማ ፍርሒ ዘለዎ ይኸውን ማለት እዩ። ኢዘን እዚ መዓልቲ እዚ መዓልቲ ናይ ማሕሸር እዩ። ሰባት ኩሎም ዝእከቡሉ፣ ደቂ ሰባትን እንስሳታትን ተኣኪቦም ኩሉ ፍርዱን ዓቐኑን ልክዑን ዝወስደሉ ማለት እዩ። ኣብቲ መዓልቲ እቲ ሚዛንካ ዕቅና ሓንቲ ስድር ሓንቲ እመት ትሓልፈላ የብላን ማለት እዩ። ነሰብ ዝበሃል እንዳ ዓዲ እከለ እንድዮም፣ ዜግነቶም ከምዚ እንድዩ፣ እዚኣቶም ከምዚ ዝበሉ መንነት ዘለዎም እዩ ተባሂሉ ዝፍለየሉ መዓልቲ ኣይኮነን። እዚ መዓልቲ እዚ "إن أكرمكم عند الله أتقاكم" እዩ። ኣብዛ መዓልቲ እዚኣ ኣብ ቅድሚ ረቢ ክብረት ዝህልዎ መን እዩ? ተቂ ዝነበረ፣ ፍርሓት ዝነበረ እዩ። ኣብ ኣዱንያ እንከሎ ፍርሓት ዘይነበሮ፣ ኣብ ኣዱንያ ተቕዋ ዘይነበሮ፣ ኣብታ መዓልቲ እቲኣ ሰላም ኣይረክብን እዩ ማለት እዩ። እምበኣረይ ሰላም ንኽትረክብ ኣብዛ መዓልቲ እዚኣ፣ እዚ፣ ካብ ቀብርኻ ትትስኣሉ መዓልቲ ኣሎ። ሰባት ድማኒ ተኣኪቦም ፍርዲ ዝወስድሉ መዓልቲ ኣሎ። ሕቶን መልስን ዘለዎ እዩ ተባሂሉ ክንገረካ እንከሎ ክትፈርሕን ክትዳለወሉን ናይ ግድን እዩ። በዚ መዓልቲ እዚ ድማኒ ዝኾነ ይኹን ምጥርጣር ክህልወካ የብሉን። እንተ ደኣ ዘይትጠራጠር እሞ ድማኒ ሙሉእ ኢማን ነይሩካ፣ ንዕኡ ዝኸውን እውን እንተ ደኣ ትሰርሕ እንተ ደኣ ነይርካ ድማኒ ረብል ዓለሚን ሰላምን ድሕነትን ይህበካ። እዚ ጉዳይ ናይ اليوم الآخر ድብል ኣገዳሲ ስለ ዝኾነ ትሕዝቶ ናቱ እውን ኣብ ድመጽእ ክንቅጽሎ ኢና። ونسأل الله عز وجل بمنه وكرمه أن يوفقنا لما يحب ويرضاه. وصلى الله وسلم على نبينا محمد.